ኣገለዳ ወሀለዮት ዝክረታ ወመስንዮት እላ ቀጣን ሓሪረት ከይሽንዳሊ ተልባም መስከባ ዓውለቓሊ። ወእላ ህያብ ፍረ ደም ተውሓዮ ኣገለዳ ወሀለዮት ዝክረታ ወመስንዮት እላ ቀጣን ሓሪረት ከይሽንዳሊ ተልባም መስከባ ዓውለቓሊ። ወእላ ህያብ ፍረ ደም ተውሓዮ ኣገለዳ ወሀለዮት። ብዘለዋ ጸጋታት ናይ ማይን ተቐኒትዋ ብዝሓልፍ ወሓይዝን እያ እትፍለጥ። ከም ኩሉ መሬት ኤርትራ፣ ዝተፈላለዩ ሓድጊ መግዛእቲ ዝኾኑ ፍጻሜታትን ቅርስታትን ከም መጋጣጠሚ ኣየር መዕርፎ ነፈርቲ ኣብ ውሽጢ ከርሳ ሒዛ ዝነበረት እያ። ብፍላይ ኣብ ግዜ ጥልያን ብሰንኪ ዘለዎ ስትራተጂያዊ ኣገዳስነት፣ ድንቂ ጥበብ ዝሓለፎ ኣሰራርሕኡን ስርዓት ደርጊ እውን ከም ቀንዲ መእዘዚ ናይቲ ብኡ ዝነበረ እዚ ዝተጠቕመሉ ፎርቶ ካብቲ እትልለየሉ ቅርሲ እዩ። ካልእ ከም ቀንዲ እምነ ኩርናዕ ነጥበ መቐይሮ ታሪኽ ህዝቢ ኤርትራ ዝኾነ፣ ነቲ ኣብ ኣርባዓታት ብገዛእቲ ሓይልታት ዝግበር ዝነበረ ብዓሌትን ሃይማኖትን ናይ ምብትታን ሓሳብ ብሓርበኛታት ተቓለስቲ ኤርትራውያን ኣቦና ወልደኣብ ወልደማርያምን ኣቦና ሸኽ ኢብራሂም ስልጣንን ካልኦት ተቓለስትን ንሓድነትን ሕብረትን ህዝቢ ኤርትራ ኣብዚ ቦታ እዮም ተመሓሒሎም። እዚ ጸጋ ታሪኽን ቅርስን መለለዪ ኣብዛ ሓውሲ ከተማ እምበር ኣብ ካልእ ኣይርከብን። ሓውሲ ከተማ ማይ ዕዳጋ። ሓውሲ ከተማ ማይ ዕዳጋ ሓንቲ ካብ ምምሕዳራት ከባቢ ንኡስ ዞባ ደቀምሓረ ኮይና፣ ካብ ኣስመራ ኣስታት 51 ኪሎ ሜተር፣ ካብ ደቀምሓረ ድማ 11 ኪሎ ሜተር ንደቡብ ርሒቓ ትርከብ። ኣብ ውሽጢ እዛ ሓውሲ ከተማ ሽዱሽተ ዓድታት ይመሓደራ። ንሳተን ድማ ሓውሲ ከተማ ማይ ዕዳጋ፣ ማይ ሑጻ ውጡሕ፣ ዓዲ ንፋስ፣ ኪላ ዓውታ፣ ሓሊቦ እየን። ሓውሲ ከተማ ማይ ዕዳጋ ብሰሜን ምስ ምምሕዳር ከባቢ ትኹል፣ ብምዕራብ ምስ ምምሕዳር ከባቢ ጎደይቲ፣ ብምብራቕ ምስ ንኡስ ዞባ ሰገነይቲ፣ ብደቡብ ድማ ምስ ንኡስ ዞባ ማይ ዓይኒ ትዳወብ። ብሄራት ትግርኛ፣ ትግረ፣ ሳሆ እትሓቁፍ እዛ ሓውሲ ከተማ ወይነ ደጋ ዝኾነ ኩነታት ኣየር ኣለዋ። 3380 ዝብዝሑ ተቐማጢ እዛ ሓውሲ ከተማ መነባብሩ ኣብ ማሕረስን መጓሰን ዝተመርኮሰ ኮይኑ፣ ዝተረፈ ውሑድ ክፋል ድማ ኣብ ሸቐጥ ዕደና እምኒ ይምርኮስ። ጠቕላላ ብዝሒ ህዝቢ ብትንፋስ 1640 ደቂ ተባዕትዮ፣ 1920 ደቂ ኣንስትዮ፣ 3380 ዝኣክል ህዝቢ ኣለዋ። ብስድራ ቤት ክረአ እንከሎ ድማ 1016 ስድራ ቤታት ኣብ ምምሕዳር ከባቢ ይርከብ ማለት እዩ። ኣብዚ ህዝቢ ምምሕዳር ሓውሲ ማይ ዕዳጋ እቲ ዝበዝሐ ብዝሒ ህዝቢ ቁጠባዊ መነባብሮ ናይዚ ህዝቢ ምምሕዳር ከባቢ ዝርከብ ኣብቲ ናይ ክረምታዊ ሕርሻ ዝተመርኮሰ እዩ። ካብኡ ብተወሳኺ ኣብ ንኣሽቱ ሸቐጣ ሸቐጥ፣ ናይ ጉልበት ሽቕለት፣ ናይ መዓልታዊ ናይ ጉልበት ሽቕለት፣ መጓሰ ዝኣመሰሉ ንጥፈታት ከም ዕደና እምኒ ዝኣመሰለ ከዓ ንኣሽቱ ንጥፈታት ዝነባበር እዩ ማለት እዩ። ሓውሲ ከተማ ማይ ዕዳጋ፣ ምምሕዳር ሓውሲ ማይ ዕዳጋ ዝለየሉ ሓደ ባህርያዊ ተፈጥሮ ተኮይኑ ሓደ ማይ እዩ። ማይ ክሳብ እዚ ሕጂ እዋን ሰብ ብዘይ ዝኾነ ይኹን ጸገም ይግልገለሉ ኣሎ ማለት እዩ። እዚ ማይ እዚ ምስ ግዜ እውን ምስ ኩነታትን ምስ ግዜን ከይተቐያየረ ክሳብ ሕጂ ይቕጽል ኣሎ። ካልእ እምኒ እውን ኣብዚ ናይ በዓል ውጡሕ ርኢኻ ትኾንካ እምኒ፣ ዕደና እምኒ ኣዝዩ ብዝለዓለ ነገር ጽሩብ እምኒ ማለት እዩ። እምኒ ባይካሎ ጽሩብ እምኒ ወይ ፋቼታ ገለ ዝብሎ እምኒ ማለት እዩ። እዚ ብንጡፍ ይግበር። ብተወሳኺ እውን ሑጻ፣ እዚ ከባቢ እዚ ብሑጻ ሃብታም ከባቢ እዩ እዚ። ጀራዲን ከዓ ከምዚ ትሪእዎ፣ እዛ ዓዲ ዓዲ ልምለም እዩ። እዛ ዲጋ ከም ዝረኣኻ ዝተሰሪሓ ጽቡቕ ዲጋ፣ ናይ ብሓቂ ውጽኢት ኮይና ነዞም ሓረስቶት ኣብዚ ከባቢ ዘለውሲ ውጽኢታዊ እያ ኮይና ዘላ። ሓንቲ ዲጋ ከዓ ከማን ትድገመልና፣ ናይ ብሓቂ ጽቡቕ ዲጋ እውን ናይ ብሓቂ ጽቡቕ ከማን ትድገም። ዋላ ሰለስተ እንተዝኾና ኣብዚ ከባቢ ጽቡቕ እዩ። እዚ ማይ ብላሽ እዩ ዝኸይድ ዘሎ፣ ምኽንያቱ ማይ ኣሎ ኣብዚ ቦታ። ከምቲ ኩሉ ዝምስክሮ፣ ማይስ ካብ ኣስመራ መጺአን ኣብዚ ይመልኣ ነይረን እዩ ዝብሎ። ዋላ ንሕና እንተዘየርከብናለን። ስለዚ ከምኡ ክኾነልና ከዓ ንሕና ሰብ ምሉእ ተስፋ ኢና ማለት። እዛ ሓውሲ ከተማ ሃብታም ናይ ማይ ጸጋታት ዘለዋ ሓውሲ ከተማ እያ። ከምቲ ኣቐዲሙ ዝተገልጸ፣ እዛ ሓውሲ ከተማ መጋጣጠሚ ኣየርን መዕርፎ ነፈርትን ከም ዝነበራ እውን ዝፍለጥ እዩ። ኣብ ግዜ ጥልያን ዝዓበየ መእዘዚ ናይቲ ከባቢ ዝጥቀመሉ ዝነበረ እሞ፣ ብመንጽር ኣገዳስነቱ ስርዓት ደርጊ እውን ዝተጠቕመሉ ፎርቶ፣ እዛ ሓውሲ ከተማ ካብ እትልለየሉ ቅርሲ እዩ። ካልእ ንመበገሲ ሓድነትን ጥምረትን ህዝቢ ኤርትራ ዝውክል ኣቦና ሼኽ ኢብራሂም ሱልጣንን ኣቦና ወልደኣብ ወልደማርያምን ካልኦት ሓርበኛታትን ኣብዚ ቦታ እዮም ተመሓሒሎም። ስለዚ እዛ ሓውሲ ከተማ ብታሪኽ ሃብታም ሓውሲ ከተማ እያ እንተተባህለ ምግናን ኣይኮነን። ወል፣ እንታይ ክብለካ ክእል፣ እቲ ሓውሲ ከተማ ማይ ዕዳጋ፣ እዚ ምምሕዳር ሓውሲ ከተማ ማይ ዕዳጋ ከም ካልእ ቦታታት ናይዚ ሃገር ብታሪኻዊ ፍጻሜታት ዝተመልአ እዩ። ዳርጋ ልዕሊ ዓቕሙ ታሪኻዊ ፍጻሜታት ካብ ነፍሲ ወከፍ ህዝቢ ናይዛ መሬት እዚኣ ታሪኻዊ ፍጻሜታት ዝሓዘ እዩ። ገለ ካብኡ እንተሪእና፣ ምስ ምምጻእ መግዛእቲ ኢጣልያ፣ እዚ ሓውሲ ከተማ ማይ ዕዳጋ ባዕሉ ሓደ ርእሱ ዝኸኣለ ስልጡን ቦታ ከም ዝነበረ ናቱ ተረፍ መረፍ ሓድግታት የርእየና። ኣብዚ ቦታ እዚ ከም መጋጠሚ ኤርፖርት፣ መገጣጠሚ ነፈርቲ፣ ከምኡውን ኲናት ዘገልግላ ነፈርቲ ኣብ ተጋጢመን ኣብዚ ጎላጉል ዘሎ ናይ ውጡሕን ናይ ማሕጻን ኣብኡ ይፍተና ከም ዝነበራ፣ ጋራጃት ናይ ነፈርቲ ከም ዝነበረ፣ ከምኡውን ኣብዚ እንዳ ማሻሎ ዝበሃል ቦታታት ናይ ትሕቲ ማሕጻ ዘሎ ኣብኡ እውን ከም ዓቢ መኽዘናት ነይሩ። እዚ ዓቢ መኽዘናት ምስ ምምጻእ መግዛእቲ ጥልያን፣ ምስ ምምጻእ 41 ምስ መግዛእቲ እንግሊዝ ብነፈርቲ ዝተደብደበ ቦታታት ኣሎ። ከምኡ እውን እዚ ፎርቶ ሳቪያ ዝበሃል ዓቢ ዕርዲ ናይ ጥልያን ዝነበረ ቦታ እዩ። እዚ ፎርቶ ሳቪያ እዚ መግዛእቲ ኢጣልያ ድሕሪ 35 ኣብ ኢትዮጵያ ናይ ምግስጋስ ዕላማ ስለ ዝነበሮ፣ እዚ ቦታ እዚ ከም ሓደ ዕርዲ ገይሩ ንከባቢታት ዓድዋ፣ ከምኡውን ንከባቢታት ገሩስርናይ ይቋምተሉ ከም ዝነበረ እቲ ካብ ዓበይቲ ተወከስናዮ ቦታታት የረጋግጽ። ብተወሳኺ እዚ ሓውሲ ከተማ እዚ፣ እዚ ማይ ዕዳጋ ማለት እዩ፣ ኣብዚ ናጽነት፣ ምምጻእ ናይ ናጽነት ናይ ኤርትራ ሓደ ወሳኒ ተራ ዝተጻወተ ቦታ እዩ። እዚ ዝበሃል ከሎ ሓደ ዓወት ከተምጽእ ኮንካ ወይ ናብ ዓወት ወይ ናጽነት ከተምጽእ ኮንካ መጀመርያ ዘድሊ ሓድነት እዩ። ሓድነት ተዘይብልካ ትርጉም የብሉን ማለት እዩ። ሕጂ ኣብቲ ፖለቲካዊ ኩነታት ናይ ኤርትራ ኣብ ኣርባዕታት ኣብ ቅልውላው ዝነበረሉ ግዜ፣ ምናልባት ከም ዝመስለኒ፣ እቲ ተጋግየ ብ44 ኣቢሉ ይኸውን፣ ኣብዚ እንዳ ደግያት ኣብርሃ ዝበሃል ቦታ፣ ናይ ውሽጢ ማይ ዕዳጋ ዝርከብ ቦታ፣ ኣብኡ ከም ደግያት ኣብርሃ ተሰማ፣ ሳልሕ ኬክያ፣ ወልደኣብ ወልደማርያም፣ ብርሃኑ ኣሕመዲን ካብ ገዛ ብርሃኑ፣ ዑመር ከሊፋ፣ ዑመር ሱፍ ናይ ጊንዳዕ፣ ከምኡ ደግያት ሓሰን ዓሊ ዝተባህሉ ኣብቲ እዋንቲ ናይ ፖለቲካ ኤሊታት ዝበሃሉ ኤርትራውያን ህዝቢ ኣብ ብሃይማኖትን ዓሌትን ቀቢላን ንኸይጓጃጀል፣ ደግያት ኣብርሃ ዝሓረዶ ስጋ ብምብላዕ ሓድነት ኩሉ ኣስላማይ ይኹን ክስታናይ ምፍላይ ከም ዘየለ፣ ኣብዚ ሃገር ዝኾነ ይኹን ምፍላይ ከም ዘይብሉ፣ ኣንጻር እቲ ምፍላይ ብገዛእቲ ሓይልታት ኢትዮጵያ ዝግበር ዝነበረ ተበግሶታት ዝተቃወሙሉ ወይ ሓድነቶም ዘርኣይሉ፣ ንኩሉ ህዝብታት ናይ ኤርትራ ሓድነቶም ዘርኣይሉ፣ ህዝቢ ብሃይማኖትን ብዓሌትን ንኸይከፋፈል ከም ቀንዲ ብልሒ ኲናት ኮይኖም ዝኸዱ ዝተኻየደሉ ፍጻመ ቦታ እዩ እዚ። ኣብዚ ቦታ እዚ ደጌት ኣብርሃ ተሰማ ዝሓረዳ ደርሆ ኣስላማይ ይኹን ክስታናይ ከይተፈላለዩ ብሓንሳብ እዮም በሊዖማ ማለት እዩ። ካልእ ታሪኻዊ ፍጻመ ናይዚ ኣብዚ ውሽጢ እዚ ምምሕዳርና ዝርከብ ኣብዚ ከባቢ እንዳ ኣሜሪካ ዝበሃል ምስ ምምጻእ መግዛእቲ እንግሊዝ ኣርባዓታት እዚ ጉራዕ ኤር ዝበሃል ሓደ ሰፊሕ መዓርፎ ነፈርቲ ተሰሪሑ ነይሩ ብኣሜሪካ፣ ኣሜሪካን ኤር ቤዝ እዩ። ኣብዚ እውን ናይ መራኸቢ ስቴሽናት ተተኺልዎ ከም ዝነበረ ዝረኸብናዮ ሓበሬታታት ኣሎ። ኣብዚ ናይ እንዳ ኣሜሪካ ዝበሃል ኣብዚ ሕጂ መዓስከር ዘሎ ኣብኡ ዓበይቲ ኣንቴናታት ተተኺሉ ከም መራኸቢታት ነይሩ። ከምኡውን እዚ ምምሕዳር እዚ ኣካል ናይቲ ጉራዕ ኤር ዝበሃል ብሽም ጉራዕ ዝፍለጥ መዓልቦ ነፈርቲ ኣብ ኣርባዓታት ኣሜሪካ ዝተኸለቶ መዓልቦ ነፈርቲ እዩ ነይሩ ማለት እዩ። ኣነ እውን ኣብታ ታሪኻዊ ቦታ ንእሽተይ ቁሩብ ዝንጋዕ ኣቢለ ጸኒሐ። እዚ ሓውሲ ከተማ ዕዳጋ ይኹን እዚ ምምሕዳር ሓውሲ ከተማ ብሓፈሽኡ ሓደ ካብቲ ንምሕራር ከተማ ግንባር ደቀምሓረ ወይ ንምድምሳስ ግንባር ደቀምሓረ ከም እምነ ኩርናዕ ኮይኑ ዘገልግል ዝነበረ ቦታ እዩ። እዚ ድፋዓት ካብ በዓል እንዳ ደቆ ዝባን ሰራው ጀሚርካ፣ እዚ ከባቢ ማይ ዕዳጋ ሰንጢቑ ዓዲ ንፋስ፣ ማይ ዕዳጋ፣ ውጡሕ ክሳብ ኪላዕታ ሰንሰለታዊ ድፋዓት ኮይኑ፣ እዚ ኩሉ ታሪኻዊ ጅግንነት ዝተፈጸመሉ ከባቢ ናይ ውጡሕ ኣብ ኣኻውሕ ዝተፈጸመ ክሳብ ሕጂ ብዙሓት ምእንቲ እዛ ሃገር ዝተበጀዉ ሰማእታት በጃ ዝሓለፉሉ ቦታታት ዝርከቦ፣ ብሓጺሩ ንግንባር ደቀምሓረ ንምፍራስ እቲ መሰረታዊ ከም ዕርዲ ኮይኑ ዘገልገለ ቦታ እዩ ማለት እዩ። እወ፣ ሕጂ ብዛዕባ እቲ ናይ ቅድሚ ናይ ጣልያን ዝነበረ እኳ ንሕና ድሕር ኢልና ዝመጻና ሰባት ኢና። ምናልባት እቶም ኣብዚ ዝተወልዱ ሰባት እዮም ክገልጽዎ ዝኽእሉ ማለት እዩ። ብዛዕባ እዚ ናይ ናጽነት እንተኾይኑ ግን ታሪኽ ዝተፈጸሞ ቦታ እንዲ እዚ ቦታ ኩሉ ሰብ ብዝፈልጦ እቲ ዓቢ ኣብዚ ዝነበረሉ እንዳ 70 ድዩ እንዳ 16 ኣብዚ ናይ ብሓቂ ቅያ ዝተፈጸሞ እዩ እዚ ዓዲ። ምስክሩ ከዓ እዘን ታንክታት ኣብዚ ቅድሚኹም ዘለዋ እንዳለ ኩለን ትርእይወን ኣለኹም። እሱ እዩ ምስክር ናይዚ ከባቢ ማለት እዩ። እዛ ሓንቲ ካብ ምምሕዳራት ከባቢ ደቀምሓረ ዝኾነት ሓውሲ ከተማ፣ ዓበይቲ እኳ እንተዘይኮነ፣ ዝተፈላለየ ዓቕማ ዝኾነ ወሃብቲ ኣገልግሎት ኣለዋ። ድኳናት፣ ባራት፣ እንዳ ሻሂታት ወዘተ ይርከቡ። ማሕበራዊ ኣገልግሎት፣ ምምሕዳር ሓውሲ ከተማ፣ ቤት ትምህርቲ፣ መደበር ጥዕና፣ ዝስተ ማይ፣ ኤሌክትሪክሲቲ ወዘተ ይርከቡ። እወ፣ ኣብዚ ሓውሲ ከተማ ማይ ዕዳጋ እንዲ ዝበዝሕ ትካላት ዘሎ። ኣብዚ ሓውሲ ማይ ዕዳጋ ሆቴል የለን፣ ግን ንኣሽቱ ናይ ቤተ ምግቢ መስተን ናይ ቤት ቁርሲ፣ ከምኡውን ንኣሽቱ ድኳናት ኣለዎ። ትካላት ማሕበራዊ ኣገልግሎት ዝምልከት ክልተ መባእታ ደረጃ ቤት ትምህርትታት ኣለዋ። ሓንቲ መዋእለ ህጻናት ቤት ትምህርቲ ክኸውን ከሎ ከላ፣ ብሸነኽ ጥዕና ድማ ሓንቲ መደበር ጥዕና ኣላ። እዛ መደበር ጥዕና እዚ ነዚ ምምሕዳር ሓውሲ ከተማ ጥራይ ዘይኮነስ፣ ንኩሉ ኣብዚ ከባቢ ዝርከብ ኣርባዕተ ምምሕዳር ከባቢታት ናይ ንኡስ ዞባ፣ ናይ ንኡስ ዞባ ደቀምሓረን እተን ኣብ ጫፍ ጫፋት ዝርከባ፣ ካብ ናይ ንኡስ ዞባ ማይ ዓይኒ ዝርከባ ንኣሽቱ ዓድታት፣ ከምኡውን ንኡስ ዞባ ሰገነይቲ ዝርከባ ንኣሽቱ ዓድታት ምስ ንኡስ ዞባና ጠቢቐን ዝርከባ ኣብ ምግልጋል ትርከብ ማለት እዩ። ቀረብ ማይ ዝምልከት፣ ብዘይካ ኣብ ኪላ ዓውታ ናይ ድሪል ምዃኑ እንተዘይኮይኑ፣ ኣብ ካልእ ነፍሲ ወከፍ ዓዲ ቀረብ ማይ ኣለዋ። ናታ ቀረብ ማይ ወይ ብሰብ ቡምባ ኣብ ሓንቲ መቕጠመቕጣ ማይ ዝዕደል። ስለዚ ብዛዕባ ማይ፣ ቀረብ ማይ ኩሉ ኣብ ምምሕዳር ከባቢና ዝርከባ ዓድታት ብዘይካ ኪላ ዓውታ ኩላተን ጽሩይ ኣገልግሎት ማይ ይረኽባ እየን። ናይ ኪላ ዓውታ ምስ ክሳብ ሕጂ ብናይ ድሪል ክሳብ ትኸይድ ዘላ እምበር፣ እተን ካልእ እኹል ቀረብ ማይ ዘለዎ ክሳብ ሕጂ። እወ፣ ኤሌክትሪክ ኣለዎ። ኤሌክትሪክ 24 ሰዓት ከም ሕጊ ዝመሓላለፍ ዘሎ። ከም ኩለን ከተማታት ማለት እዩ። ሓውሲ ከተማ ማይ ዕዳጋ፣ እዞም ዝተጠቕሱ ወሃብቲ ኣገልግሎትን ማሕበራዊ ኣገልግሎትን እኳ እንተለዋ፣ ጥጡሕ ዝኾነ ጽርግያን ዘመናዊ ማስተር ፕላንን ግን የብላን። እዋ፣ ጸገማት ኣልዒልካዮም ብዙሓት እዮም። እቲ መሰረታዊ ጸገም ኢና ክንምጽእ ዘለና። ምክንያቱ፣ እቲ መሰረታዊ ጸገም ናይ ሓውሲ ከተማ ምስ ሓደ ምስ እዚ ቦታ እዚ ኣብ ናይ ሓውሲ ከተማ ዕዳጋ ከም ኣደኻኹና ኣብቲ ስትራቴጂካዊ ዝበሃል ቦታ መስመር ደቀምሓረ ጾሮና እያ ትርከብ። ስለዚ ጽርግያ እዚ ከም መገዲ መጺኹም ትረኣኹሞ እቲ ጽርግያ ኣብ ኣዝዩ ዝኸፍአ ደረጃ ወሪዱ። እቲ ቀንዲ መሰረታዊ ነገር መራኸቢታት እዩ። መራኸቢታት እዚ ጸገም ኣሎ። ካልእ እዛ ሓውሲ ከተማ ናብ ከተማ ክትምዕብል ፕላን የድልያ። እዚ እቲ መሰረታዊ ነገር። ድሕሪኡ እሱ ምስ ተገብረ ቀስ ኢልካ ዝረአ ነገር እዩ። ዝርግሐ ማሕበራዊ ኣገልግሎት ኣብዚ ከባቢ ክረአ እንከሎ፣ ኣብ መዳይ ጥዕና፣ ትምህርቲ፣ ቀረብ ዝስተ ማይ፣ ኣገልግሎት ኤሌክትሪክሲቲ፣ ኣገልግሎት መጓዓዝያ ዝውዕል ቀረባት እኳ እንተሎ፣ ዘዕግብ ከም ዘይኮነ እዩ ዝዝረብ። ኣብ መዳይ ጥዕና ከም ኣብነት፣ ሓንቲ መደበር ጥዕና ተተኺላ ኣገልግሎት እናሃበት ትርከብ እኳ እንተላ፣ ምስ ብዝሒ ህዝቢ ዝመጣጠን ግን ኣይኮነን። ኣብ መዳይ ትምህርቲ፣ ክልተ መባእታ ቤት ትምህርቲ፣ ሓንቲ መዋእለ ህጻናት፣ እዚ ግን ምስ ዕቤት ዓድታትን ብዝሒ ሰባትን ኣዕጋቢ ኣይኮነን። ኣብ ኣገልግሎት ጽሩይ ዝስተ ማይ፣ ብዘይካ ሓንቲ ዓዲ ኪላ ዓውታ፣ ኩለን ጽሩይ ኣገልግሎት ማይ ይረኽባ ኣለዋ። እዚ ኸኣ ኣብ ኣገልግሎት ጽሩይ ዝስተ ማይ ዝምስገን ኣገልግሎት ኣሎ። ኣብ ጉዳይ መጓዓዝያ፣ ጽርግያ ጥጡሕ ኣይኮነን። ቀዋሚት ነዚ ሓውሲ ከተማ ዝተመደበት ናይ መጓዓዝያ ኣውቶቡስ እውን የብሉን። እወ፣ ማለተይ 11 ኪሎ ሜተር ተምሃሮ ካብዚ ከባቢ ሲ 11 ኪሎ ሜተር ካብ ማይ ዕዳጋ ውሽጢ፣ ካብ ማይ ዕዳጋ 11 ኪሎ ሜተር ተጓዒዞም እዮም ደቀምሓረ ዝመሃሩ ማለት እዩ። ምስ ዘሎ ክሊማዊ ሽግራት ገለ መለ ብዙሕ ጸገማት ኣሎ። ብፍላይ ናይ ቤት ትምህርቲ መሰረታዊ ሽግር ኣሎ። ምክንያቱ ናይ ካልኣይ ደረጃ ዘይምህላው። ካልእ ጸገም ኣይነበሮን። ምክንያቱ ጁኒየር ኣብ ጉራዕ ስለ ዝኾነ ካብዚ ናብ ጉራዕ ቀሊል ናይ 3 ኪሎ ሜተር እዩ። ወላ ሓንቲ ሽግር መገዲ የለን። ናይ ካልኣይ ደረጃ ቤት ትምህርቲ ግን ብእግርኻ፣ ብሳይክልን ብእግርን ንጎ ንጎ ክትመላለስ እዚ ከም ቀንዲ መሓንቆ ነቲ ትካላት ትምህርቲ እዩ። እወ፣ እቲ ናይ ቤት ትምህርቲ ጉዳይ እሱ እንድዩ። እቲ 11 ኪሎ ሜተር ካብ ማይ ዕዳጋ ንጎደይቲ ንደቀምሓረ ጥራይ እዩ። እወ። ሕጂ ካባና ዝኸፍእ ዓድታት እውን ኣሎ። ነቲ ካብ በዓል ዓዲ ምሕጹን ጎደይቲ ሰዓት 4፣ ሰዓት 3 ምስ ተበጊሶም ትምህርቲ ዝኸዱ ተምሃሮ እዮም ዘለዉ። ካልእ ካብ ኣልሓሊቦ 7 ኪሎ ሜትር ካብ ማይ ዕዳጋ እንተ ኮይኑ፣ ካብ ደቀምሓረ ከዓ 18 ኪሎ ሜትር እዩ። ምስ ብንግሆ ኣብ ከቢዱ ንክትከይድ ምስ ክሊማ ለውጢ ይኹን ምስቲ ጸጥታዊ ጉዳያት፣ ምሸት እውን ከምኡ ምስ ኩሉ ኣሸጋሪ እዩ። እቲ ቤት ትምህርቲ፣ ብፍላይ ቤት ትምህርቲ ካልኣይ ደረጃ ነዚ ከባቢ እዚ ንምምሕዳር ካብ ማይ ዕዳጋ ዘይኮነስ ነተን ጎረባብቲ ዘለዋ ከም በዓል ዞባ ማይ ዓይኒ ዘለዋ ምሳና ዝዳወባ ዓድታት ይኹን ኣብ ንዞባ ደቀምሓረ ዝመሓደራ ከም በዓል ምምሕዳር ካብ ጎደይቲ ንኹላትና ሓደ ዓቢ ፍታሕ ዝኾነ። ማይ ዕዳጋ ደሓን እዩ፣ ጽቡቕ እዩ። ሓንቲ ጉድለት ናይ ማይ ዕዳጋ ዘላትና ጸገም፣ ናይ ጽርግያ ጸገም ኣለና፣ ናይ ትራንስፖርት ጸገም ኣለና። ተምሃሮ ካብ ሻሙናይ ንላዕሊ ዘለዉ እውን ትራንስፖርት ጸገም ኣለዎም። ቤት ትምህርቲ ኣብ ቀረባ ክግበረልና ካብ ታሽዓይ ንኔው እውን ንመንግስትና ክንሓትትን ብትሕትና ክግበረልናን ይሓትት ማለት እዩ። ዝኾነ ሕጂ ሓፈሻዊ ኣብዚ እንታይ ዘሎ ማሕበራዊ ጉዳይ ናይዚ ህዝቢ እዚ ቁሩብ ካብኡ ካይከድኩም ሓደ ቀዳምነት እዛ ጽርግያ ትበሃል ትርእይዋ ኣለኹም፣ ባዕልኹም ትርእይዋ ዘለኹም ኢኹም። እዚኣ ቀደም ኣብ ግዜ ዝነበሩ ገዛእታት ጸሊም ጽርግያ፣ ጽሩይ ጽርግያ እዩ ነይሩ። ምስ ኩነታት ናይ መስመር ናይ ኲናት ምዃኑ ካልእ ዝሓለፈ ኣብ ጉዳይ ናይ ናጽነት ናይ ምምጻእ ግን ኣብ ከምዚ ደረጃ እዚ በጺሑ። እምበር እዚ ጽሩይ ጽርግያ፣ ጽቡቕ ጽርግያ እዩ ነይሩ። ዝኾነ ነዚ ጽርግያ እዚ ቁሩብ ተገንዚብኩም፣ እዚ ማሕበራዊ ጉዳይ ናይዚ ህዝቢ እዚ ናይ መጓዓዝያ ይኹን ካልእ ፍታሕ ቁሩብ ጸገም ኣለና ማለት እየ። ካልእ ኣብ ሓፈሻዊ ኣብ ናይ ዝስተ ማይ ጽሩይ ብዝኾነ ጽቡቕ ኣለና። ናይ ሕክምና እውን ከምኡ ጽቡቕ ክስታይ ኣለና፣ ጽቡቕ ኣገልግሎት ኣለና። ኣብዚ ናይ ትምህርቲ ቁሩብ ግን ራሕቂ ቤት ትምህርቲ ኣለና ሽግር። ሕጂ እዚ ናይ ካብ ሻሙናይ ክፍሊ ወይ ካብኡ ንላዕሊ ዘለዉ ካብ ሻውዓይ ክፍሊ ኣብዚ ራሕቂ ቤት ትምህርቲ ቁሩብ ኣብዚ ሽግራት ኣለና። ካልእ እውን ናይ መኪና ናይ መጓዓዝያ ኣለና ጸገም። ምኽንያቱ እዚ ትርእይዎ ዘለኹም ሕጂ እዚ ካብ ደቀምሓረ ንማዕደጋ ዝብላ መካይን የብልናን። እዘን ገለ ታክሲታት ኣለዋ፣ መሊቖን ገለመለ ዝመጻ እንተዘይኮይነን እምበር ስሩዕ መጓዓዝያ የብልናን። እዚ ከባቢ ብዘይካዚ ክረምቲ ማይ ተጸቢኻ ዝግበር ሕርሻዊ ንጥፈታት መስናዊ ሕርሻ እውን የዘውትር እዩ። እዚ ቦታ ባህርያዊ ሃብቲ ማይ ስለ ዘለዎ ኸኣ ኣብ መስኖኣዊ ንጥፈታት ኣዕጋቢ ንጥፈታት እዩ ዝሰላሰል። ብሓፈሻዊ ኣብዚ ብማሕረስ ብክረምታዊ ዝናብ ዝለምዕ መሬት ዝበዝሐ ኣእኻልና ከም ስገም፣ ስርናይ፣ መሸላ፣ ዳጉሻ፣ ጣፍ ዝኣመሰለ ኣእኻል ይዝራእ። ካብኡ ሓሊፉ ካብዚ ገማግም ተቐኒትዋ ዝኸይድ፣ ነዛ ሓውሲ ከተማ ተቐኒትዋ ዝኸይድ ሩባታት እውን ልምዓት ጀራዲን ይካየድ። ዓመት ምሉእ ዘይምቁራጽ ልምዓት ጀራዲን ይካየድ እዩ። ከምኡ እውን ከትሪ ዝተሰርሐ ኣብዚ ከትሪ ተጠቂሞም ሓረስቶት ከም ኣሕምልትን ፍረታትን ቀረብ የቕርቡ ማለት እዩ ንህዝቢ። እዛ ሓውሲ ከተማ ማይ ዕዳጋ ትበሃል። ብዘለዋ ናይ ማይ ጸጋታት ከኣ ከምቲ ስማ ዘነጽሮ እውን ናይ ማይ ዕዳጋ ከም ዝነበረት ይፍለጥ። ቅድሚ ማይ ዕዳጋ ምባላ ድማ ምእሳር ጋማ ተባሂላ ትፍለጥ ከም ዝነበረት ይንገር። ኣክቹዋሊ ብዛዕባ እዚ ናይ ማይ ዕዳጋ ኣስማ ዝምልከት ብዙሕ ናራቲቭ እዩ ዘሎ። ኣነ ግን ብቲ ምስ ዓበይቲ ሓቲተ ወይ ገለ ዝተወከስክዎ ፍጻሜታት ድሕር ዝበዝሐ ሰብ ናብኡ ኣቴንሽን ገይሩ ዝዛረበሉ ነገር ድሕር ርኢና፣ ማይ ዕዳጋ፣ ቅድሚ ማይ ዕዳጋ ምባሉ ምእሳር ጋማ ዝበሃል እዩ ነይሩ ቦታ እዚ። ምእሳር ጋማ ክበሃል ከሎ ናብ ዝኾነ ቦታ ምስሌነታት መጺኦም ኣብዚ እዮም ዝሽየሙ ነይሮም። ከም ምእሳር ጋማ ተባሂሉ ይኸይድ ነይሩ። ድሕሪ እዚ ምስ ምምጻእ መግዛእቲ ኢጣልያ ኣብዚ ስግር ናይ ሩባ ማይ ገዲቦም ከም ገላቶን ጂጂን ዝበሃሉ ክልተ ኣሕዋት ነይሮም ኣብዚ ስግር ሩባ እዚ ማይ ነዚ ኣኳ መሪናዮ ዝበሃል ካምፓኒ ኣብኡ ተኺሎም ከም ኣኳ ፍሬሽ ማይ እንዳዓሸጉ ይሸጡ ስለ ዝነበሩ እቲ ሽም ካብኡ ዝፈለቐ እዩ ዝብል።